شمي تجرى بها منقشة يبهال أو استولد كله زوا سمين معرب ورد على قرار اختم صالحها غينه يعني ما خت هناتات فيدرال بوليس نيرة كفيدرال بوليس كعب منت كجف إنسان زوجها أو بقرينا عفر مزية كعفر عم مكنا مزية فيدرال أبزم فلي حيلاته نبر فلي حيل خوينا صنيحه فتي سطف كله قات كم على أوبريشن جميرو ياو فينا رواية كلا تنبين ورعي ورك أنبا قرارة كاو وفر الله خا كابتن بين جميرو شعات حكم يجلا وفر الله مالتيو زودينا نام عرب كيدنا مالتيو او كعد هجراي دحريو عندما كنا صانحنا اب غزا قلب على مالتيو علت شعات تمسكر مالتيو استجمر وق ياو ناي 71 حد معلت لي تنقسم بزي عرفت زمره وق تواقينا وق تساتف الله مالتيو تزمر كل اهرو معراب جنبار 413 كور 132 كفله سراويت عرض تግራይ እንዳተባለ ትፍለጥ ኮይኑ ካብ መርሕነት ሓይሊ ጀሚረ እስካብ ክፍለ ጦር ስልጠና ሓላፊ ኮይኑ ዝጸንሐ ኩሉ ናይ መወዳእታ ኢዴት ወጋ ኩሉ ግን ያው ሬጅመንት መራሓ ኮይኑ ኣብ ገዛጊለ መንጎ ገዛጠርና ገዛጊለ ያው አው እንዳተዋጋና እንዳህለና እንዳዋጋው እንዳተዋጋው ያው ከቢድ መጓት ናይ ኢድ ናይ ጸጋም ናይ ዚ የማን ኢድ ዘሎዚ ከቢድ ናይ ኢድ መጉዳት ገጥሙና ኣሎ ማለት እስካብ ሕዚ ያው አይሓወኹም ዘለኹ ማለት እዩ እቲ ዘለን ጉዳት ያው ብዙሕ እዩ ዝሮ ግን እቲ ከቢድ ከም መንእሰይ ኮይንካ ያው ከፊልካ ሰብ ክትጽበ ወይ ከዓ ሳን ዝምግባር ካብ ክትብል ግን ያው ተኸቢድ ነገር እዩ ታ ዝገደደት ያው የማን ኢድ እዩ ዝዓጽም የለን ሓደ ግዜ ባዕሊ ተሐከመ ብመንግስቱን ባዕሊ ተሐከመ ክልተ ግዜ ሕክምና ገይረ ዝሮ ግን እንድሕር ተሐከመ ግቡእ ሕክምና እንተረኺበ ያው ክድሕን ከም ዝኽእል ማለት ስለዚ ብሰንክሳን ሕክምና ግን ያው ግዜ እንዳበልዕ ብዝኸረ ቁጽሪ ያው ብዙሕ ናይ ጓው ተዝሕከም እና ኣብ ግዜኡ ተዝኸውን ነይሩ ያው ናብ ንወርክ መለስ ይኽእል ዝብል ማዕላታት ረኺበ ኣለኹ ማለት መልእኽቲ ያው መንእሰይ ኮይንካ ንሰብ ምልማን ወይ ካብ ሰብ ምጽባይ ብጣዕሚ ከቢድ ዝሮ ግን ተወጽሕና ዘሎ መጉዳእቲ ኣብ ኩሉ ዘሎ እዩ ኣብ ኩሉ ሕብረተሰብ ኩሉ መንእሰይ ዘሎ እዩ ስለዚ ሕዚ ክብለ ዝኽእል ተጋሩን ፈተውት ተጋሩን ጉዱሳት ዝኾኑ ተጋሩን ያው ዓቕሚ ዘለዎ ብዓቕሚ ዓቕሚ ዘይብሉ ከዓ ሼር ላይክ ኮመንት እንዳገበር ያው በብዛዕም ክትሓበርን ታላይኩም ንባዕላስ ዓብይ ሓገዝ ያሞ ያው ነናይ ባዕል እጃም ገሩ ያው ተዝሕግዘና ያው ተሐኪመውን ድሒነ ተመስገን ዝለሉ አጋጣሚ ያው በዝኽላው ይኽእል ማለት እዩ